እዚ ኣገልግሎት ቴሌቪዥን ኤርትራ እዩ። ከመይ ትውዕሉ ዝኸበርኩም ተዓዘብትና? ንሎሚ ረቡዕ 3 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ እፍልም። ትማሊ ብዝተገብረ ናይ ላቦራቶሪ ምርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባታት ኣቑርደትን ባረንቱን ንስነ ጥንታዊ ባህላዊ ውርሻታት ዝምልከት ሰሚናራት ተኻይዱ። ኣብ ሓድሽ ዓዲ ንኡስ ዞባ ማይምነ ሓደጋ ባርዕ ኣብ ንብረት ጉድኣት ኣውሪዱ። ሩስያን ቻይናን ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳ ክለዓል እማመ ኣቕሪባን። እስራኤል ኣብ ልዕሊ ወተሃደራዊ ዕላማታት ሶርያ መጥቃዕቲ ሚሳይል ከም ዘካየደት ተገሊጹ። ኣብ ኮሎምቢያ ብሓደጋ ምህማም መሬት ሰብኣውን ንዋታውን ክሳራታት ወሪዱ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ደቡብ፣ ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ 12 ኣብ ዞባ ደቡብ፣ ማለት 11 ኣብ እንዳ ገርግስ፣ ሓደ ድማ ኣብ ዓዲ ቀይሕ፣ ከምኡውን ሰለስተ ኣብ ዞባ ዓንሰባ፣ ማለት ክልተ ኣብ ከረን፣ ሓደ ድማ ኣብ ሓመልማሎ ተወሺቦም ዝጸንሑ ክኾኑ እንከለዉ፣ ሽዱሽተ ኣብ ዞባ ማእከል፣ ማለት ኣርባዕተ ካብ መመርመሪ ማእከላት፣ ክልተ ድማ ካብ መወሸቢ ማእከላት እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ሰለስተ ካብ ዞባ ዓንሰባ፣ ሓደ ድማ ካብ ዞባ ማእከል፣ ብጠቕላላ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6860 በጺሑ ኣሎ። 6736 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 79 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 2 ሕዳር 2021። ኣብ ንኡስ ዞባታት ኣቑርደትን ባረንቱን ንስነ ጥንታዊ ባህላዊ ውርሻታት ዝምልከት ሰሚናራት ተኻይዱ። ነቲ ሰሚናር ዝተኸታተለ ወኪል ኤሪና ቀዳው ተወልደ ዘዳለዎ ዜናዊ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ፣ ንኡስ ዞባታት ኣቑርደትን ባረንቱን፣ ብሃማመተአን ክፍሊ ባህልን ስፖርትን ዞባን ዝተወደበ፣ ኣብ ኣገዳስነት ስነ ጥንታዊ ባህላዊ ውርሻታትን ንምዕቃቡን ናብ ወለዶታት ንምምሕላፉን ክግበር ዘለዎ ጻዕርን ዘተኮረ ሰሚናራት ተኻይዱ። ኣብ ኣቑርደት፣ ንነበርቲ፣ ሰራሕተኛታት መንግስትን መንእሰያትን ተምሃሮን ኣብ ዝተወደበ ሰሚናር፣ ኣብ ኮሚሽን ባህልን ስፖርትን ተመራማሪ ስነ ጥንቲ ዶክተር ጸጋይ መዲን፣ ኣብ ዝተፈላለዩ ከባቢታት ንባህሊ፣ ልምዲ፣ ታሪኽን መንነትን ሕብረተሰብ ኤርትራ ዝገልጹን ከም መወከሲ ዝኾኑን ዘይተበርበሩ ኣሰራትን ቅርስታትን፣ ከምኡውን ኣብ ውልቀ ሰባት ዝተሓጽሩ ኣካል ረቂቕ ባህላዊ ውርሻ ዝኾኑ ትሕዝቶታት ከም ዘለዉ ብምጥቃስ፣ ብግቡእ ተዳህሲሶምን ተሰኒዶምን ናብ ወለዶታት ክሰጋገሩ ምእንቲ፣ ነፍሲ ወከፍ ዜጋ ብሓላፍነት ክዋሳእ ኣዘኻኺሩ። ኣብ ከተማ ባረንቱ ኣብ ዝተኻየደ ተመሳሳሊ ሰሚናር ድማ፣ ኣብ ኮሚሽን ባህልን ስፖርትን ዳይሬክተር ስነዳ ጨንፈር ምርምር ስነ ጥንታዊ ውርሻ ሌተናል ኮሎኔል ዳዊት ኣርኣያ፣ ኣብ ርኽበታትን ዕቃበን ስነ ጥንታዊ ባህላዊ ውርሻ ተበጺሑ ዘሎ ደረጃን ናብ ወለዶታት ንኽመሓላለፍ ዝተበጋገሱ መደባትን ብሰፊሑ ድሕሪ ምዝርዛር፣ ባህላዊ ውርሻ ነጸብራቕ ሕሉፍ ማሕበረ ቁጠባዊ መነባብሮን መግለጺ ዕቑር ፈጠራዊ ክእለትን ሕብረተሰብ ከም ምዃኑ መጠን፣ ግቡእ ዳህሳስን ትንተናን ተገይሩሉ ብስነ ፍልጠታዊ መገዲ ተዓቂቡ ናብ ወለዶታት ንኽመሓላለፍ ዕቱብ ስራሕ ከም ዝሓትት ገሊጹ። ባህላዊ ውርሻ ኣዝዩ ተነቃፊ፣ ብቐሊሉ ዘይትካእን ንሓደጋ ዝተቓልዐን ምዃኑ ዝጠቐሰ ሌተናል ኮሎኔል ዳዊት፣ ኣብ ዝተፈላለዩ ከባቢታት ብሰብን ባህርያዊ ሓደጋታትን ይዓኑ ስለ ዘሎ፣ ሕብረተሰብ ኣብ ምዕቃብ ስነ ጥንታዊ ባህላዊ ውርሻታት ተርኡ ከዕዝዝ ኣተሓሳሲቡ። ኣብ መወዳእታ፣ ዋና ዳይሬክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳላሕ ኣብ ዘመሓላለፎ መልእኽቲ፣ ረቂቕን ተጨባጥን ባህላዊ ውርሻታት ንምዕቃብ ኣብ ዝካየድ ዘሎ ጻዕሪ፣ ንቑሕ ተሳትፎ መንእሰያት ወሳኒ ምዃኑ ብምግንዛብ፣ ብደረጃ ዞባ ብዕቱብ ተታሒዙ ይስርሓሉ ከም ዘሎ ገሊጹ። ኣብ ሓድሽ ዓዲ ንኡስ ዞባ ማይ ምነ ብዘጋጠመ ዛጊት ጠንቁ ዘይተነጸረ ሓደጋ ባርዕ ሓዊ ኣብ ንብረት ጉድኣት ከም ዘውረደ ደንጉዩ ዝበጽሓና ሓበሬታ ኣፍሊጡ። እቲ ብ24 ጥቅምቲ ኣብ ሰዓታት ፍርቂ መዓልቲ ዘጋጠመ ሓደጋ ባርዕ ኣብ ንብረት ዘውረዶ ዕንወት ልዕሊ 1.5 ሚልዮን ናቕፋ ከም ዝግመት እቲ ዝበጽሓና ሓበሬታ ኣነጺሩ። እቲ ጠንቂ ተደጒሉ ዝተገድፈ ሓዊ ክኸውን ከም ዝኽእል ኣፈናዊ መርመራ ፖሊስ ይእምት። ፖሊስ ንኡስ ዞባ ማይ ምነ በቲ ሓደጋ ኣብ ሰብ ዝወረደ ጉድኣት ከም ዘየለ ሓቢሩ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምሕደራን መሪሕነትን ኣተኣላልያን ኣፈታትሓን ግርጭት ኣብ ቦታ ስራሕ ከምኡውን ምስኡ ዝተኣሳሰር ዛዕባታት ዘተኮረ ስልጠና ካብ ኩለን ንኡስ ዞባታት ንዝተዋፅኡ መንእሰያት ተዋሂብዎም። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ኣዜብ ብርሃነ። ኣብ ዞባ ሰሜናዊ ቀይሕ ባሕሪ ብምውሃድ ምምሕዳር ዞባን ሃመማትን ዝተወደበ ኣብ ምሕደራን መሪሕነትን ዘተኮረ ስልጠና ካብ ኩለን ንኡስ ዞባታትን ጨናፍር ሚኒስትርታትን ንዝተዋፅኡ 34 ኣብነታውያን መንእሰያት ተዋሂቡ። እቲ ን21 መዓልታት ዝቐጸለ ስልጠና ውዳበን ውሁድ መሪሕነትን ኣገባብ ምድላው መጽናዕታዊ ጽሑፍ፣ ኣምራት ትካላዊ ባህሊ፣ ውርጹጽ ምሕደራ ግዜ፣ ምሕደራን መሪሕነትን ኣተኣላልያን ኣፈታትሓን ግርጭት ኣብ ቦታ ስራሕ ከምኡውን መሪሕነትን ምኹስኳስ ፖለቲካዊ ኮምን ዝብሉ ዛዕባታት ዘጠቓለለ እዩ ነይሩ። ብ1 ሕዳር ኣብ ባጽዕ ኣዳራሽ ሃኮስኤ ኣብ ዝተኻየደ ናይ ምምራቕ ስነ ስርዓት ኣብ ጨንፈር ሃማመተኤ ዞባ ሰሜናዊ ቀይሕ ባሕሪ ሓላፊ ክፍሊ ፖለቲካዊ ጉዳያት መንእሰይ ተኽለ ዘርአ ኣብ ዘቕረቦ ጸብጻብ፣ እቲ ዕላማ ስነ ፍልጠታዊ ኣምር ምሕደራን መሪሕነትን ንምስራጽ ምንባሩ ብምጥቃስ፣ 20 ሚእታዊት ጥራይ ዝነበረ ተሳታፍነት ደቂ ኣንስትዮ ኣብ መጻኢ ክብ ክብል ጸዊዑ። ወኪል ተመረቕቲ ዝቐሰምዎ ትምህርቲ ኣብቲ ዝነጥፍሉ ቦታ ስራሕ ይኹን ኣብ ውሽጢ ሕብረተሰብ ብኣድማዕነት ንኽሰርሑ ዝሕግዝ ምዃኑ ብምሕባር፣ ኣብ መጻኢ ብዝሰፍሐን ዝዓሙቐን ክቕጽል ተላብያ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ድማ ብዝቐሰምዎ ፍልጠት ኣብ ቦታ ስርሖም መሪሕ ተራ ከም ዝህልዎም ጽኑዕ እምነቱ ብምግላጽ፣ ናብ ካልኦት ንምትሕልላፉ ክጽዕቱ ኣዘኻኺሩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ ንኣገዳስነት ናይቲ ስልጠና ብምጥቃስ፣ ዝወሰድዎ ትምህርቲ ኣብ ባይታ ብግቡእ ክሰርሕሉ ኣተሓሳሲባ። ኣብ ንኡስ ዞባ ዓዲ ዃላ ኮም ዝመርሖ መደባት ከባብያዊ ጽሬት ብስፍሓት ብምትግባር ተመሓላለፍቲ ሕማማት ንምቁጽጻር ዝተጀመረ ዕማም ብዝሓየለ ኣወዳድባ ክድፍኣሉ ምዃኑ ተሓቢሩ። ምምሕዳር ከባቢ ገዛ ሓምለ ንዘሰላሰለቶ ዕዉት መደብ ንምጽምባል ኣብ ዝተኻየደ ስነ ስርዓት፣ ሓላፊ ቤት ጽሕፈት ጥዕና እቲ ንኡስ ዞባ ኣቶ ዘሚኪኤል ጸምሩ ኣብ ዝሃቦ ሓበሬታ፣ ተመዝጊቡ ዘሎ ዓወት ውጽኢት ሰሪጹ ዘሎ ንቕሓት ምዃኑ ብምጥቃስ፣ ተሳትፎ ሕብረተሰብ ክዓዝዝ ተላብዩ። ካብ ኣሃዱ ከባብያዊ ጽሬት ዞባ ደቡብ ኣቶ መድሃኔ ገብረ ሚካኤል ብጊድኡ፣ ብደረጃ ሃገር ልዑል ኣድህቦ ተዋሂብዎ ዝስርሓሉ ዘሎ ኮም ዝመርሖ ከባብያዊ ጽሬት ኣብ ምክልኻል ሕማማትን ምውሓስ ጥዕናን ዓቢ ኣበርክቶ ከም ዘለዎ ብምሕባር፣ ንዝበለጸ ውጽኢት ሰብ ሞያ ጥዕና ዝህብዎ ምኽሪ ክትግበር ኣዘኻኺሩ። ዝኸበርኩም ተኸታተልትና፣ ዝቕጽል ዜናታት ወጻኢ እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ሩስያን ቻይናን ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳ ክለዓል ብ2 ሕዳር ናብ ባይቶ ጸጥታ ሕቡራት ሃገራት እማመ ኣቕሪበን። እቲ እገዳ ኣብ ማሕበረ ቁጠባዊ ህይወት ህዝቢ ሰሜን ኮርያ ጸገማት ፈጢሩ ከም ዘሎ ዝሓበራ ሩስያን ቻይናን፣ ውድብ ሕቡራት ሃገራት ንምልዓሉ ስጉምቲ ክወስድ ጸዊዐን። ይኹን እምበር፣ እቲ ውድብ ዝሃቦ ምላሽ ዛጊት የለን። ሩስያን ቻይናን ነቲ ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳታት ተቓውሞአን ክገልጻ ምጽንሐን ጸብጻባት የረድኡ። ብጉዳይ ፈተነታት ሚሳይል ካብ 2006 ኣብ ልዕሊ ሰሜን ኮርያ ተደጋጋሚ እገዳታት ክጸንሕ ምጽንሑ ዝፍለጥ ኮይኑ፣ እቲ ስጉምትታት ኣብ መንጎ እታ ሃገርን ሃገራት ምዕራብን ንዝጸንሐ ፍልልያት መሊሱ ኣግፊሕዎ ከም ዘሎ ይጥቀስ። ነቲ ፍልልይ ንምጽባብ ኣብ 2018 ኣብ መንጎ መራሕቲ ሰሜን ኮርያን ኣሜሪካን ዝተጀመረ ዲፕሎማስያዊ ተበግሶ ነዊሕ ከይሰጎመ ከም ዝተቖጽየ ይዝከር። እስራኤል ናብ ሎሚ 3 ሕዳር ኣብ ዘውግሐ ለይቲ ኣብ ከባቢ ከተማ ደማስቆ ንዝርከብ ወተሃደራዊ ዕላማታት ሶርያ መጥቃዕትታት ሚሳይል ከም ዘካየደት ማዕከናት ዜና ሶርያ ኣቃሊሐን። ይኹን እምበር፣ እቲ መጥቃዕቲ ንዋታዊ ክሳራታት እምበር ሰብኣዊ ጉድኣት ከም ዘየውረደ እቲ ሓበሬታ ኣፍሊጡ። ኣብ ልዕሊ ዕላማታት ሶርያ ተደጋጋሚ መጥቃዕትታት ሚሳይል ከተካይድ ዝጸንሐት እስራኤል፣ ብዛዕባ እዚ ሓድሽ ፍጻሜ ዝሃበቶ ሓበሬታ የለን። እታ ሃገር ብ14 ጥቅምቲ ብዘካየደቶ ተመሳሳሊ መጥቃዕቲ ትሽዓተ ወተሃደራት ሶርያ ከም ዝተቐትሉ ይዝከር። እዚ እስራኤል ተካይዶ ዘላ ተደጋጋሚ መጥቃዕትታት ነቲ ግዳማዊ ምትእትታው ዝጠንቁ ኣብ ሶርያ ተፈጢሩ ዘሎ ጸጥታዊ ዘይምርግጋእ መሊሱ የጋድዶ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብ ከተማ ማላማ ኮሎምቢያ ብርቱዕ ዝናብ ብዘስዓቦ ሓደጋ ምህማም መሬት ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ባህርያዊ ሓደጋ ብውሕዱ 12 ሰባት ክሞቱ እንከለዉ፣ ዛጊት ቁጽሮም ዘይተነጸረ ሓያሎ ድማ ደሃዮም ጠፊኡ ከም ዘሎ ሰብ መዚ ኮሎምቢያ ኣፍሊጦም። ብዘይካዚ በቲ ሓደጋ ኣብ መሰረታዊ ትሕተ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ እቶም ሰበ ስልጣን ብተወሳኺ ኣረዲኦም። ኣብ ኮሎምቢያ ብሰንኪ ባህርያዊ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ክወርድ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። ሩስያ ህልዊ ስትራቴጂካዊ ተመጣጣንነት ንምዝራግ ፈተነ ኣብ ልዕሊ ዘካይዳ ሃገራት ስጉምቲ ከም ትወስድ ፕሬዚደንት ቭላድሚር ፑቲን ብ1 ሕዳር ምስ ሰብ መዚ ምክልኻል ሃገሩ ኣብ ዝገበሮ ርክብ ኣጠንቂቑ። ገለ ካብ ተጻረርቲ ሃገራት ዝተረቓቐ ቴክኖሎጂ ጸረ ሚሳይል ናብ ዶባት ሩስያ ምውፋር ዝርከቦ ተኹታኺ ስጉምታት ብምውሳድ ሚዛን ሓይልን ተመጣጣንነትን ንምዝራግ ፈተነታት የካይዳ ከም ዘለዋ ዝገለጸ ፕሬዚደንት ፑቲን፣ ሩስያ ንኸምኡ ዝበለ ንጸጥታኣ ኣብ ሓደጋ ዘውድቕ ንጥፈታት ኢዳ ጣሚራ ከም ዘይትሪኦ ኣነጺሩ። ብዘይካዚ ኣብ ጸሊም ባሕሪ ኣብ ዝተኻየደ ሓባራዊ ወተሃደራዊ ልምምድ ኪዳን ሰሜን ኣትላንቲክ ኔቶ፣ ኣሜሪካ ዓርሞሽሽ መርከብ ኲናት ምስላፋ መቐጸልታ ናይቲ ሃገራት ምዕራብ ኣብ ወሰናስን ሩስያ ዝገብርኦ ዘለዋ ተኹታኺ ወተሃደራዊ ምንቅስቓስ ምዃኑ እዩ ፕሬዚደንት ፑቲን ገሊጹ። ሃገራት ምዕራብ ምስ ሩስያ ኣብ ዘዳውባ ሃገራት ባልካንን ጸሊም ባሕርን ከዋፍርኦ ዝህቅና ዝተረቓቐ ቴክኖሎጂ ጸረ ሚሳይል ስምምዕ ዘይምጥቕቓዕ ብኒክሌሳዊ ኣጽዋር ክጠሓስ ባብ ንምርሓው ዝዓለመ ምዃኑ እዮም ተንተንቲ ህልው ኩነታት ሩስያ ዝገልጹ። ብደረጃ ዓለም ብኮቪድ-19 ናይ ዝሞቱ ሰባት ጠቕላላ ቁጽሪ ናብ ልዕሊ 5 ሚልዮን ደይብሉ ኣብ ዘሎ እዋን፣ እቲ መጠን ኣብ ውሽጢ ዓመት ብሓሙሽተ ዕጽፊ ምዕባዩ ንሓደገኛነት ናይቲ ቫይረስን ጅራቱን ዘነጽር ምዃኑ ተገሊጹ። ቁጽሪ ብኮቪድ-19 ዝሞቱ ብደረጃ ዓለም ኣብ ወርሒ መስከረም 2020 ኣስታት 1 ሚልዮን ዝነበረ፣ ኣብ ወርሒ ጥሪ 2021 ናብ ልዕሊ 2 ሚልዮን፣ ኣብ ወርሒ ሚያዝያ 2021 ናብ ልዕሊ 3 ሚልዮን፣ ኣብ ወርሒ ሓምለ 2021 ናብ ልዕሊ 4 ሚልዮን፣ ኣብ ወርሒ ጥቅምቲ ድማ ናብ 5 ሚልዮን ምዕራጉ ጸብጻባት ይሕብሩ። ኣልፋ፣ ቤታ፣ ጋማን ደልታን ዝተሰምዩ ጅራት እቶም ዝለዓለ ኣህጉራዊ ጥዕናዊ ስግኣት ኮይኖም ዘለዉ ምዃኖም ዝጠቐሱ እቶም ጸብጻባት፣ ጅር ደልታ ብፍላይ ጠንቂ ሞት 50 ሚእታዊት ናይቲ ኣብ ልዕሊ 100 ሃገራት ዝተመዝገበ መልከፍትን ሞትን ከም ዝውክል ኣፍሊጦም። እታ ዝለዓለ መጠን መልከፍትን ሞትን ዝተመዝገበላ ሕቡራት መንግስታት ኣሜሪካ ኮይና፣ ኣብታ ሃገር መጠን መልከፍቲ ኣስታት 46 ሚልዮን፣ መጠን ሞት ድማ ልዕሊ 746 ሽሕ ምዃኑ፣ እዚ ድማ ካብቲ ብዓለም ደረጃ ዝተመዝገበ መልከፍቲ 18 ሚእታዊት፣ መጠን ሞት ከኣ ልዕሊ 15 ሚእታዊት ይሽፍን። ትማሊ 2 ሕዳር ኣብ ከተማ ካቡል ኣፍጋኒስታን ኣብ ዝርከብ ወተሃደራዊ ሆስፒታል ብዝተፈጸመ መጥቃዕቲ ቦምብን ምልውዋጥ ተኹስን ብውሕዱ 25 ሰባት ከም ዝተቐትሉን ልዕሊ 50 ከም ዝቖሰሉን ንሰብ መዚ ጸጥታን ትካላት ጥዕናን ብምጥቃስ ማዕከናት ዜና ኣቃሊሐን። ኣብ ኣፍጋኒስታን ተደጋጋሚ መጥቃዕትታት ክፍጽም ዝጸንሐ ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ዕጡቕ ጉጅለ ኣብ 2017 ኣብዚ ትማሊ ዝተጠቕዐ ሆስፒታል ብዘካየዶ መጥቃዕቲ ብውሕዱ 30 ሰባት ከም ዝተቐትሉ ናይ ሽዑ ጸብጻባት ይዝክሩ። እዚ መጥቃዕቲ እዚ ጣሊባን ኣብ ዝሓለፈ ወርሒ ነሓሰ ንመላእ ኣፍጋኒስታን ተቖጻጺሩ መንግስቲ ድሕሪ ምቋሙ ከውጽኦ ንዝጸንሐ መግለጽታት ምውሓስ ጸጥታ ዝጻረር ብምዃኑ ተወሳኺ ግጭትን ምፍሳስ ደምን ከየስዕብ ከም ዘስግእ ምስታ ሃገር ቅርበት ዘለዎም ተንተንቲ ይገልጹ ኣለዉ። ጣሊባን ንኣፍጋኒስታን ድሕሪ ምቁጽጻሩ መጥቃዕትታቱ ኣሐይሉ ዘሎ ዳዕሽ ኣብ ሃይማኖታዊ ማእከላት፣ ህዝቢ ብብዝሒ ኣብ ዝእከበሉ ቦታታትን ወተሃደራዊ መዓስከራት ጣሊባንን ቀጻሊ መጥቃዕትታት የካይድ ከም ዘሎ እዩ ዝሕብር። ብ1 ሕዳር ኣብ ከተማ ሌጎስ ናይጀርያ ብዘጋጠመ ሓደጋ ምፍራስ በዓል 21 ደርቢ ህንጻ ናይ ዝሞቱ ቁጽሪ ናብ 16 ክብ ኢሉ። ብሰንኪ እቲ ሓደጋ ብዙሓት ደሃዮም ጠፊኡ ብምህላው ቁጽሪ ምዉታት ገና ክውስኽ ከም ዝኽእል ሰብ መዚ ሲቪላዊ ድሕነት ናይጀርያ ኣሚቶም። ጠንቂ ናይቲ ኣብ መስርሕ ህንጸት ኣብ ዝነበረ ህንጻ ዘጋጠመ ሓደጋ ንምፍላጥ መርመራ ይካየድ ከም ዘሎ እቶም ሰበ ስልጣን ገሊጾም ኣለዉ። ኣብ ከተማ ሌጎስ ኣብ 2014 ብዘጋጠመ ተመሳሳሊ ሓደጋ ህይወት 100 ሰባት ከም ዝጠፍአ ናይ ሽዑ ጸብጻባት ይሕብሩ። ዜናዊ መሰናድኦና ንምዝዛም ኣርእስተ ዜናታት ክደግመልኩም። ትማሊ ብዝተገብረ ናይ ላቦራቶሪ ምርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባታት ኣቑርደትን ባረንቱን ንስነ ጥንታዊ ባህላዊ ውርሻታት ዝምልከት ሰሚናራት ተኻይዱ። ኣብ ሓድሽ ዓዲ ንኡስ ዞባ ማይምነ ሓደጋ ባርዕ ኣብ ንብረት ጉድኣት ኣውሪዱ። ሩስያን ቻይናን ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳ ክለዓል እማመ ኣቕሪበን። እስራኤል ኣብ ልዕሊ ወተሃደራዊ ዒላማታት ሶርያ መጥቃዕቲ ሚሳይል ከም ዘካየደት ተገሊጹ። ኣብ ኮሎምቢያ ብሓደጋ ምህማም መሬት ሰብኣውን ንዋታውን ክሳራታት ወሪዱ። ዝኸበርኩም ተኸታተልቲ፣ ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ስለምክትታልኩም ኣዚና ነመስግን። ሰላም።